ሚኒስትሪ ዜና መደበር ቴሌቪዥን ኣልጀዚራ ኣንጻር ኤርትራ እተካይዶ ንዘላ ዘየቋርጽ ናይ ሓሶትን ጸለመን ዘመተታት ዘቃልዕ ጋዜጣዊ መግለጺ ሎሚ ኣውጺኡ ኣሎ። ምሉእ ትሕዝትኡ ይስዕብ። ኣብ ዶሓ ዝመደበራ ቴሌቪዥን ኣልጀዚራ ናይ ቋንቋታት እንግሊዝን ዓረበኛን ቻነላት ኣብዚ ሰሙን እዚ ዘንቀደ ናይ ሓሶት ወረ ብዛዕባ ኤርትራ ከጋውሓ ቀንየን። እዘን ቻነላት ከምዚ ዝበለ ዝደጋገም ሕሱር ዘመተን ውንጀላን ኣንጻር ኤርትራ ከካይዳ እዚ ናይ ፈለማ ኣይኮነን። ኣብዚ ናይ ሰሙን ዝፈነወ መደበር ኣልጀዚራ፣ ኤርትራ ኣብቲ ኣብ ዓሰብ ዝተደኮነ ወተሃደራዊ መደበር ሕቡራት ኢማራት ዓረብ የመናውያን እሱራት ዳጒና ኣላ ክትብል ወንጂላ። እንተኾነ ግን ነዚ ክሲ እዚ ዘረጋግጽ ዘቕረበቶ መርትዖ ዋላ ሓደ የለን። እቲ ነቲ ወረ ዘሰነየትሉ ስእልታትን ምስልታትን ድማ ኣብ የመን ናይ ዝርከብ መዳጎኒ መደበራትን እሱራትን እዩ። እዚ ኸኣ ኮነ ኢሉ ዝተገብረ ቅሉዕን ነውራምን ሸፈጥ እዩ። ነዚ ውንጀላኣ ንምርጓድ ኣልጀዚራ ማት ብራይደንን ኣንድሪያስ ክሬግ ዝተባህለ ዝተዓስበ ምሁር ካብ ኪንግስ ኮሌጅን ኣዘራሪባ። ከም ዝዝከር ማት ብራይደን ድሕሪ እቲ ኣብ ልዕሊ ኤርትራ ዝተስገደደ ዘይሓላፍነታዊ እገዳ ብውድብ ሕቡራት ሃገራት ናይ ዝተመዘዘ ናይ ኤርትራን ሶማልያን ሞኒተሪንግ ጉጅለ ቀዳማይ ኣቦ ወንበር እዩ ነይሩ። እንተኾነ ግን ብገለ ሃገራት ዝተዓስበ ኮይኑ ስለ ዝጸንሐ ካብቲ ውድብ ተባሪሩ እዩ። ሚስተር ኣንድሪያስ ክሬግ ድማ ምናልባት ነቲ ኣልጀዚራ ኣንጻርተን ኣብ ወሽመጥ ዓረብን ካልእ ከባቢታትን ዝርከባ ምሁራዊ ሽፋን ንምሃብ ዝተቖጽረ ካብ መስኮት ናይታ መደበር ዘይርሕቕ ዓሚል እዩ። መደበር ኣልጀዚራ ብዘይካዚ ኤርትራ ሕቡራት ኢማራት ዓረብ ኣብ ወደብ ዓሰብ ወተሃደራዊ መዓስከር ክትድኩን ናይ 30 ዓመታት ውዕል ክራይ ከቲማ ኣላ ክትብል እውን ወንጂላ። እዚ እውን ካልእ ውጹእ ሓሶት እዩ። ሕቡራት ኢማራት ዓረብ ምስቲ ኣብ መቓን ናይቲ ኣብ የመን ዝካየድ ዘሎ ኲናት ኣንጻር ግብረ ሽበራ ዝቐንዐ ንውሱን ስርሒታት ዘገልግል ግዝያዊ መደበር እዩ ኣብ ዓሰብ ዘለዋ። ዕድመ ናይዚ ግዝያዊ መሳለጥያ ድማ ኣብ ግዜ ናይቲ ዝካየድ ዘሎ ዞባዊ ስርሒታት ዝተመርኮሰ እዩ። ኣልጀዚራን ብድሕሪ መጋረጃ ናይዚ ዘንቀደ ናይ ጸለመ ዘመተ ኣንጻር ኤርትራ ተሰሊፈን ዘለዋ ገለ ሃገራትን በቲ ኣብ ዞባና ዝረአ ዘሎ እወታዊ ምዕባለታት ሰላምን ዕርቅን ዝተሰናበዳ እየን። ናይ ሓሶት ዘመተአን ኣንጻር ኤርትራ ድማ ነቲ ሓዲርወን ዘሎ ስግኣት ዘጉልሕ ጥራይ እዩ። ሚኒስትሪ ዜና፣ ኣስመራ፣ 20 መጋቢት 2019።